ብወርቂ ድዩ፣ ብነሃሲ ድዩ፣ ብዕንጨይቲ ድዩ፣ ኩሎም ጠቢባን ከኣልቲ እንዳሰርሑ፣ እንዳተመሓየሸ፣ እንዳተመሓየሸ ይኸይድ ነበረ። ሕጂ መስቀል መድሓኒና ኢየሱስ ክርስቶስ ሎሚ መዓልቲ፣ ማለት ዕለት 16 መስከረም፣ ኣብ መቓብር ናይ ጎይታናን መድሓኒና ኢየሱስ ክርስቶስ ሓድሽ ቤተ ክርስቲያን ተሰሪሑ፣ መስቀሉን ቤተ ክርስቲያኑን ዝተመርቐሉን ዝተቐደሰሉን በዓል ስለ ዝኾነ ዓመት ዓመት ነኽብሮ። እዚ ኸዓ ዋላ እቶም ነገስታትና እውን ክርስቲያን ስለ ዝነበሩ፣ ነዚ ክብሪ በዓል እዚ ናይ ክብረ መንግስቲ ዝወሃቦ በዓል ገይሮም እውን የኽብርዎ ነበሩ። ኣብ ሃገርና ሕጂ ቀነዝማች ድዮም ዝበሃሉ፣ ግራዝማች ድዮም ዝበሃሉ፣ ካልእ ዝበሃሉ ድዮም፣ ብላታ ድዮም ዝበሃሉ፣ ካልእ ዝበሃሉ ድዮም፣ መራሕቲ መስቀል እዮም ዝሽየሙ ነይሮም። ኣብዚ መዓልቲ እዚ መስቀል ይሽየሙ። ሕጂ እንታይ ከኣ ብልዎ? ሃፀይ መስቀል ብልዎ። እቲ ዝዓበየ መስቀል ማለት እዩ። ሃፀይ ካብቶም ነገስታት ዝዓበየ እንድዩ። ሃፀይ መስቀል ተባሂሉ እውን ቅጽል ሽም ኣለዎ። መስቀል ጥራይ ዘይኮነሲ ሃፀይ መስቀል ተባሂሉ ቅጽል ስም እውን ኣለዎ፣ ብኽብሪ ናይ ነገስታት እውን። ስለዚ መስቀል ንዓና መድሓኒትና ምዃኑ መን መስኪሩሉ? እቲ መይቱ ዝነበረ ሬሳ፣ እቲ ካብ መቓብር ዝወፀ መስቀል ምስ ኣቐመጥሉ ተዛረቦ እዩ። መስቀል ሓይልና እዩ፣ መስቀል ጽንዓትና እዩ፣ መስቀል መድሓኒት ነፍስና እዩ ኢሉ ዘውፅኣሉ። ስለዚ ቀደም መስቀል መቕተሊ፣ መስቀሊ፣ መሕነቒ ጥራይ እዩ ነይሩ። ኢየሱስ ክርስቶስ ምስ ተሰቕለሉ፣ ብደም እቲ ንጹህ ገንሸል ኢየሱስ ክርስቶስ ምስ ተሓጽበ ግን ተቐዲሱ። ሕጂ ቅዱስ መስቀል። ስለምንታይ እዮም ቀደም መስቀል ከም እንታይ ሽሙ ይጥቀመሉ ነይሮም? መስቀል ዝጥቀምሉ ነበሩ? ከምዚ ናይ ሰብ ይቐትልዎ። ዝቐትልዎ። ወይ ንዑ ስለምንታይ እዮም ዝጥቀመሉ ነይሮም? እዋ፣ ተንጠልጢሉ ክመውት፣ ሰብ ክጉዳእ፣ ነቲ ሰብ ክጉዳእ እኮ እዩ። ህይወቱ ንክትሓልፍ እኮ እዩ። ሕጂ ሰብሲ ጠልጠል ኢሉ እንድሕር ውዒሉ ናብ ሓደ መስቀል እሞ ተሃሪሙ ከዓ እንድሕር ሃልዩስ ኣይድንጉን እዩ፣ ቀልጢፉ እዩ ዝሞት። ኣብኡ ገይሮም ዝገርፍዎም፣ ኣብቲ መስቀል ከለዉ ዝገርፍዎም፣ ኣብኡ ከለዉ ጭማራ ዝወግኦም፣ ዝፃወትሎም እኳ ኣለዉ ሰባት። ሽዑ እቶም ሰባት ብሞት ክቕፅዑ ከለዉ እዮም ኣብቲ መስቀል፣ ኢየሱስ ክርስቶስ እውን ብሞት ክቕፃዕ ኢሎም እዮም ሰቒሎም። ብሞት ክቕፃዕ ድየ ኣሎ ኸውን? ከምቶም ሸፋቱ ከምኦም እኮ እዮም ሓሲቦም። እሱ ግን ንድሕነት እዩ ተሰቒሉ። ብሽፍትነት ዘይኮነሲ ንድሕነት፣ ንቁስሊ ኣዳም ንኽፍውስ፣ ሓጢኣት ሄዋን ንኽሓድግ እዩ ኣብኡ ተሰቒሉ። ስለዚ መስቀል ንዘለኣለም፣ መስቀል ብርሃን ናይ ቤተ ክርስቲያን እዩ። መስቀል ብርሃን እዩ። መስቀል መድሓኒት እዩ። መስቀል ህይወት እዩ። ስለ ዝኾነ ኣብ መጽሓፍና መስቀል ኣሎ፣ ኣብ መቕደስና መስቀል ኣሎ፣ ኣብ ልዕሊ መደቀሲና መስቀል ኣሎ፣ ኣብ ክሳድና ዝእሰር መስቀል ኣሎ። ዋላ ስልማትና እውን መስቀል እዩ። ኣብ ኢድና እተሓዝ መስቀል እዩ። ዝኾነ ትእምርቲ መስቀል ኢና ንገብር። ኣብ ሃገርና ሕጂ ሓርጭ፣ ኣዴታት ሓርጭ ከቐምጣ ከለዋ፣ እቲ ተነፍየን ተበንጨረን ጽሩይ ሓርጭ ምስ ኣቐመጥኦ፣ ኣብኡ ከለዋ ኣዕርቕ ኣቢለን ኣይገድፍኦን እየን። ምስ ኣቐመጥኦ እንታይ ይገብራሉ? ኣብቲ ልዕሊ እቲ ሓርጭ ኣጻብዐን ገይረን መስቀል እየን ስእል ዘብላሉ። ከምዚኣ ገይረን። ዋላ ኣብ ብሑቕ መስቀል እየን ግብር ዘብላሉ። ስለዚ መስቀል ምሉእ ኣርማና፣ ምሉእ ናይ እምነትና መሳርሒ እዩ። ስጋዕ ምጽኣት ክርስቶስ ከዓ ከምኡ ኢሉ ክጸንሕ። ድሕሪ ምጽኣት ክርስቶስ ግን ዓለም የለን። መስቀል ካልኣይ ግዜ እውን ተቐቢሩ ነይሩ። ካልኣይ ግዜ እውን ተሰሪቑ ነይሩ ካብ ኢየሩሳሌም። ናይ ኢራን መንግስቲ ንግብፂ ወሪሩ ኣብ ዘጥቅዓሉ ግዜ ንዕኡ ወሪሩ ክምለስ ከሎ ብኢየሩሳሌም ስለ ዝሓልፍ ካብቶም ሰራዊቱ ንኢየሩሳሌም ዘላግሱ ነይሮም፣ ከተማ ኢየሩሳሌም። ኣብኡ ምስ ከቱ ኣብቲ ቤተ ክርስቲያን ኣትዮም። ወራር ሰራዊት ሰራዊት እንድዩ። ኣብቲ ቤተ ክርስቲያን ምስ ኣተዉ ሽዑ እቲ መስቀል ኣብኡ ምስናይ መብራህቱ ተተኺሉ ጸኒሑ። ደሓር ምስ ረኣይዎ ክንወስዶ ኣለና፣ እዚ ክነጥፍኦ ኣለና ወይ ንብረትና ክንገብሮ ኣለና፣ ሓደ ነገር ተኣምራት ዘለዎ ኣቕሓ እዩ ኢሎም ክወስድዎ እንተመፁ፣ ክሕዝዎ እንተመፁ ሓዊ ኮይኑ እንዲድዎም። ኣንዲድዎም ክሕዝዎስ ኣይከኣሉን። ሓደ ሰብ ክሕዞ ኣይከኣለን። ከም ሓዊ ኮይኑ ብልጭልጭ ዝብል መብራህቲ የብርህ እዩ። ከም ሓዊ ኮይኑ ምትሓዝ ምስ ኣብዮም እንታይ ገይሮም? ናብቶም ደቂ ዓዲ እንታይ እዩ እዚ ክንወስዶ ደሊና፣ ግን ክንሕዞ ተደሊና ከዓ ሓዊ ኮይኑ ገለ ምሰለዎም። እቶም ኣይሁድ ተካላት እንድዮም እዚ ደኣ እሞ ንስኹም ክትሕዝዎ ኣይትኽእሉን እዮም። ካብቶም ደቂ እቲ ሃይማኖት ክሕዝዎ ስለ ዝኽእሉ ሰባት ኣምጺእኹም ብኦም ጌርኩም ኢኹም ትወስድዎ ኢሎም። ካብኡ ክልተ ዲያቆናት መሪኾም ኣምጺኦም ነቲ መስቀል ብኦም ገይሮም ኣውሪዶም ሒዞሞ ንኢራን ከይዶም። ኣብ ኢራን ምስ ከዱ ኣብቲ ቤተ መንግስቲ ድሕሪ ሕጂ እውን ገለ ነገር ከይገብር እዚ መስቀል እዚ ክጠፍእ ኣለዎ ምባል ጉድጓድ ክዒቶም ኣብቲ ካንሸሎ ናይቲ ቤተ መንግስቲ እንደገና ቀቢሮም። እንደገና ተቐቢሩ እዩ። ንዕኡ ቀቢሮም ጥራይ ከይኣክል ነቶም ዲያቆናት ሒዞሞ ነበሩ እውን ብገለ ከይሕብሩ ምእንቲ ቀቲሎም ኣብ ጥቕኡ ቀቢሮም። እታ መስቀል ኩዒቶም ምስ ቀበርዋ ዋላ ናብኣቶም ዲያቆናት እዮም ከብፅሕዋ ኣብታ ጉድጓድ። ንዓ ምስ ኣእተውዋ ነታ መስቀል ኣብታ ጉድጓድ ምስ ኣእተውዋ ንዖም ከዓ ቀቲሎሞም ኩሎም ተቐቢሮም ኣብኡ። ሕጂ ነዚ መን ትርኢ ነይራ? ሓንቲ ኣገልጋሊት ከም ባርያ ጨውዮማ ዝነበሩ ካብ እስራኤል ኣብቲ ቤተ መንግስቲ ነይራ። ከዳሚት ማለት እዩ። እዚ ኣብ መስኮት ትሪኦ ነይራ እዚ ኩሉ ምስጢር እዚ። ኣብኣ ንዖም ኣኹዒቶም ቀቢሮም ተቐቲሎም ኣብኣ ከም ተቐብሩ ኩሉ እዚ ምስጢር ትፈልጦ። ድሕሪ ቁሩብ ግዜ እቶም ቤተ ክህነት ኣመንቲ ናይ ክርስቶስ መስቀል ካብ ኢየሩሳሌም ተዘሚቱ ኢራን ወሲዶሞ ጠፊኡ። ሕጂ በጃኻ እዚ መስቀል እዚ ኣምልሰልና ኢሎም ነቲ ሃፀይ ዝነበረ ናይ ዓዲ ጥልያን ነቲ ንጉሰ ነገስት ይኸድዎ ዓበይቲ ሰባት፣ ዓበይቲ ምሁራን ሊቃውንቲ። መስቀል ከምዚ ኢሉ ጠፊእና፣ መስቀልና ተዘሚትና፣ ንብረትና ተዘሚትና ከለናስ ክርስትና ኣለና ከመይ ኢና ክንብል እስኻ እንዳሃለኻ ከም ዝኸውን ንብሎ። እቲ ንጉስ ሕጂ እንታይ ይበሃል ሽሙ? ንጉስ ህርቃል ይበሃል። ንጉስ ህርቃል ይበሃል፣ ኢታልያዊ። እዚ ሰብኣይ እዚ ኩናት በትን በዝን በዚሕዎ ስለ ዝነበረ ኣዝዩ መሪርዎ ከም ዝነበረ እዩ እቲ ታሪክ ዝነግር። እምበኣረይ ሕጂ ድኻም ኣለና፣ ሰራዊትና ነብስናን ኣብዝን ኣብዝን ክንብል፣ ሕጂ ከዓ ምስ ኢራን ክንዋጋእ ክንከይድ። ስለዚ እቲ ኣምላኽኩም ክሕግዘና ሲ ቅድሚ ምብጋሰይ ናይ 7 መዓልቲ ጾም ኣውጅለይ፣ ጸሎት ኣውጅለይ ኢሉ። ነቲ ህዝቢ 7 መዓልቲ ክጸውምን ክንጽልን ከም ዘሎ ነቲ ህዝቢ ኣዝሎ ኢልዎ። ሕራይ ኢሎም ንህዝቢ ኣውጀምሉ። ህዝቢ ከዓ 7 መዓልቲ ጸይሙ። 7 መዓልቲ ምስ ጾመ ተበገስ ኮይኑ ተበጊሱ ብሰላም ኣትዩ ናብቲ ዓዲ። መዓስ እዩ ነይሩ እቲ ጾም? ድሕሪኡ፣ ድሕሪ እዚ ካልኣይ ኣብ ራብዓይ ክፍለ ዘመን እዩ። ራብዓይ ክፍለ ዘመን። እሞ ሕጂ መዓስ መስከረም ድዩ ነይሩ ወይ፣ ኖ፣ ኖ፣ ጥቅምቲ? መስከረም ኣይነበረን። እቲ ናብኡ ክብገስ ከሎ መስከረም ኣይነበረን። ወርሓት ኣይፈለየሉን። በዚ ወርሓት ተበጊሱ ዝብል ጽሑፍ የለን። ካብኡ ኣየነይቲ ተበጊሱ ከተማ እያ ነይራ ኣብ ኢራን? ናይ ኢራን። ኣብ ኢራን ጥራሕ ዝብላ እምበር እቲ ሽማ እውን ሽዑ እኮ ኢራን ኣይኮነን ነይሩ። ሕጂ እዚ ኢራን መፂኡ ዘሎ እምበር እንታይ እያ ትበሃል ነይራ? ፋርስ። ፋርስ። ፋርስ እያ ትበሃል ነይራ ኣብቲ ግዜ እቲ። ሕጂ እቲ ሽሙ ተቐያይሩ ስለ ዘሎስ ናይ ቀዳማይ ሽም ክትረኽቦ ይትኽእል። ፋርስ። ፋርስ እዩ። ቋንቋኦም ዋላ ከምኡ እዩ ቋንቋ ፋርስ ዝበሃል። እዎ እሞ ከምኡ እዩ ዝበሃል። እዎ። ፋርስ። ፋርሳውያን እዮም ዝበሃሉ። ፋርሳውያን። ሕጂ ናብዚ ቦታ ምስ በጽሑ እቲ ሓበሬታ ተሸጊሮም ኣበይ ኣሎ እቲ መስቀል ኣይተረኽበን። ኩሉ ቤተ መንግስቲ ፈቲሾም ገለ በለ ኣይተረኽበን። ዝሓር ሓንቲ ሰብ ቀሪባ ናብቲ ንጉስ እታ ዝረኣየት ጓል ክሕብረካ እቲ መስቀል ኣብ ከምዚ፣ ኣብ ከምዚ፣ ኣብ ከምዚ፣ ኣብ ከምዚ፣ ኣብ ክንድዚ ሜትሮ ዝኾን ካብዚ ገዛ ከይድካ ኩዒትካ ክትረኽቦ ትኽእል ኢኻ። እቲ መስቀል ኣብኡ ተቐቢሩ ኣሎ። እቶም ተሸኪሞሞ ዝመፁ ዲያቆናት እውን ኣብኡ ተቐቢሮም ኣለዉ ኢላቶ። ኩዒቱ ረኺብዎ፣ ኣውፂእዎ። እዚኣ ኸ መዓስ ወፂኣ መስለካ? 10 መጋቢት ምሽ ወፂኣ ካብታ ጉድጓድ ናይ ኢየሩሳሌም ኣብ መጀመርያ። እሳ ኸ ኣብ ኣጋጣሚ እታ ዕለት ሽዑ ነይራ። ድሕሪ ነዊሕ ግዜ ኣብ 10 መስከረም እምባ መጋቢት። መጋቢት ከዓ ካልኣይ ኣውፂኦማ። ወፂኣ ካብ ኢራን። እታ ቅድም ካብ ናይ ኢየሩሳሌም ካብ ጎልጎታ ወፂኣ፣ ድሓር ከዓ ካብ ኢራን ወፂኣ ኣብ ሰፈራ መሊስዋ። ንጉስ ህርቃል በዚ ከምዚ ነቲ መስቀል ባዕለይ ተሸኪመ እየ ዘብፅሖ ኢሉ ሳእኑ ኣውፂኡ ከም ተሰከሞ ንዓዱ ክምለስ ሓቒፍዎ ከም ተመልሰ እዩ እቲ ታሪክ ዝነግር። ሕጂ እዘን 7 መዓልቲ እዚአን እዘን ንሽዑ ተጾምዋ እዘን ሽዑ ዝጾምናሉ ነቲ ሰብኣይ ክገይሽ ክዋጋእ። ኣብ ጾም 40 ቅድሚ እቲ ናይ ጾም 40 ምባሉ ሸውዓተ መዓልቲ ጾመ ህርቃል ተባሂለን ብኦርቶዶክስ ቤተ ክርስቲያን ናህና ዝጽወማ ኣለዋ። ሸውዓተ መዓልቲ። ዝኽሪ ናይዚ ዝኽሪ ናይታ ሽዑ ንመስቀል ንኽኸይድ ተጾመ፣ ምስ ጾም 40 ኣላጊቦም መማህራንና ጾመ ህርቃል ተባሂላ ትጽወም ዘላ እዚኣ እያ። ስለዚ መስቀል ክልተ ግዜ እዩ ካብ ጉድጓድ ወጺኡ ብጸላእቲ። ሰይጣንስ ኣይደቀሰን፣ እቲ መስቀል እውን ፈውሲ ኮይኑ ምስ ረኣዮ ንዑ ከጥፍእ ብዙሕ እዩ ዝከራኸር ነይሩ። ስለዚ ናይ መስቀል ታሪኽ እዚ ዝመስል፣ ንሕና ከዓ እዚ ኣርማና እዩ። ቤተ ክርስቲያንና ሰለስተ ኣርማ እዩ ዘለዋ። ቤተ ክርስቲያንና ሃይማኖትና ሰለስተ ኣርማ እዩ ዘለዋ። ሓደ ታቦት፣ ካልኣይ መጽሓፍ ቅዱስ፣ ሳልሳይ መስቀል። እተን ዝኸበራ ኣቑሑት ናይ ቤተ ክርስቲያንና፣ እተን ዝኸበራ፣ እተን ዝለዓላ እዚአን እየን። ታቦት፣ መጽሓፍ ቅዱስ፣ መስቀል።